ሰላም ሰላም፣ ኣብ ኩሉ ኩርናዓት ናይዚ ዓለም እትርከቡ ኣሓትን ኣሕዋትን ከመይ ትኾኑ? መቸም ንዝተጸገመ ሰብ ምሕጋዝ ጽቡቕ ዝኾነ ባህሊ ኣለና። መምህር በረኸት ኣብ ቀሺ ሃይለ ኸኣ ሓደ ካብዞም ናይ ጥዕና ጸገም ኣጋጢምዎ ዘሎ መምህር እዩ። መምህር መቸም እናተለወጠ እዩ ዝነብር። መምህር ኣይኣርግን እዩ፣ መምህር ከኣ ኣይእርግን እዩ ዝብል ኣበሃል ኣሎ። መምህር በረኸት ከኣ ነዚ ዕላልና ምስ ሰማዕኹም መቸም ምሳና ከም ትደናገጹ፣ ሓገዝኩም ከም ተበርክቱ ከኣ ዘጠራጥር የብለይን። መምህር በረኸት ካብ ሓረስቶት ስድራ ቤት ዝተወልደ ኮይኑ፣ ናይ ትምህርቲ ዕድል ረኺቡ ኣብ ጎዳይፍ ካብ ቀዳማይ ክሳብ ሻብዓይ ክፍሊ ተማሂረ። ብድሕሪኡ ኣብ ቤት ትምህርቲ ቀይሕ ባሕሪ ከኣ ናይ ካልኣይ ደረጃ ካብ ሻሙናይ ክሳብ 12 ክፍሊ ወዲኤ። ኣብ 99 ከኣ ናይ ማትሪክ ነጥቢ ስለ ዘምጻኹ ኣብ ኣስመራ ዩኒቨርሲቲ ብናይ ዓወት ናይ ትምህርቲ ሂስትሪ ወይ ታሪኽ ወዲኤ። ብድሕሪኡ ኣብ ምምህርና ዓለም ከኣ ኣብ ቤት ትምህርቲ ደንደን ከምኡ እውን ኣብ ቤት ትምህርቲ ቀይሕ ባሕሪ ክሳብ ካብ 2003 ክሳብ 2019 ሰሪሐ። ብድሕሪኡ እውን ናይ ድሕረ ምረቓ ኣብ ኣስመራ ኮሌጅ ኦፍ ኤዱኬሽን ኣስመራ ትምህርቲ ዕድል ረኺበ ከኣ ክሳብ 2021 ከኣ ኣብኡ ተማሂረ ብናይ ሶሻል ሳይንስ ኤዱኬሽን ተመሪቐ። ብድሕሪኡ እውን ናብቲ ዝነበርክዎ ቤት ትምህርቲ ቀይሕ ባሕሪ ከም መምህር ኮይነ ክሳብ እዛ ሕጂ ሰዓት ክሳብ እዛ ናይ ዓይኒ ጸገም ተጋጥመኒ ኣብ ምምህርና ዝጸናሕኩ እየ ማለት እዩ። ሰላም ሰላም ደቂ ኤረይ፣ ከመይ ትኾኑ? ከምቲ ልሙድ ነገር ንዜጋታትና ወይ ንኣሕዋትና ንምሕጋዝ ኢልና ኢና ኣብዚ መጺና ዘለና። ሓውና በረኸት ቀሺ ሃይለ፣ መምህር ኣብ ቤት ትምህርቲ ቀይሕ ባሕሪ፣ በዚ ጋጢምዎ ዘሎ ጸገም ንነዊሕ ዓመታት ዘይምውላዱ ጥራይ ከይኣክል ወይ ናይ ውላድ ስእነት ጥራይ ከይኣክል፣ እቲ ስድራ እንደገና ባዕሉ በረኸት ናይ ዓይኒ ጸገም ወይ ዑረት ኣጋጢምዎ፣ እሞ ኸኣ ከምቲ ኩልና ንፈልጦ ዝበዝሐ ስድራ ቤታት ንኸምዚ ዝኸውን ጸገም ድሉው ኮይኑ ይጸንሕን ወይ ዓቕሚ እውን ኣይህሉን። ናትኩም ደገፍ፣ ናትኩም ሕውነት ብዙሕ ግዜ ህይወት ከድሕን ርኢና ኢና ኣብ ትሕቲ ኣምላኽ። ሕጂ ድማ ከም እምነትና ናባኹም ነብሎ ኣለና። ኢደ ኢድካ በሉ፣ ኣባጽሕዎ፣ ንመምህር ከኣ ምሕረት ተውርደሉ። እታ ንኽእላ ግን ንእሽተይ ንግበር፣ ብንእሽተይ ሓገዝ ንእሽተይ ህይወት ክንሰኩዕ ንኽእል ኢና ኣብ ትሕቲ ኣምላኽ እሞ ኢደ ኢድካ በሉ። ከምዚ ኦሬን ሓወይ ክብሎ ዝጸንሐ እዩ። በቃ ንሕና ተደጋገፍቲ ኢና ኤርትራውያን፣ ብከምዚ ባህሊ ብክቡር ባህሊ ኢና ንፍለጥ። ናይዚ ሓውና ኣጋጢሞ ዘሎ ድማ በቃ ሎሚ ዶ ጽባሕ ወልድ እናበልና ኣስታት 7 6 ዓመት ናይ ውላድ ጸገም ገይሮም ክንሶም ኣብ ርእሲ ዘላቶም ተወሰኸታ ከዓ ዑረት፣ ከም ዑረት ካብ ዓለም ሙሉእ ዝኸፍአ ዑረት እዩ። ሕጂ ደገ ከይዱ ክሕከም ተኮይኑ ከዓ ናትኩም በቢ ሓንቲ ናቕፋ በቢ ሓንቲ ዶላር ትሕግዝዋ ዝነበርኩም ናይ ቀደም ኣብ ውሽጥና ኣብ ደገን ትርከቡ ኤርትራውያን ከምቲ ናይ ቀደም ብኩሉ ነገር ጅግንነትና ንፍለጥ። ብከምዚ እውን ከምዚ ከዓ ጀጋኑ ስለ ዝኾንና ኤርትራውያን ንሓውና በረኸት ቀሺ ሃይለ ክንሕግዞ ብትሕትና ንሕብር። እወ፣ በዓል ሓዳር እየ። ምስ በዓልቲ ቤተይ ትዕግስቲ መስፍን ኣብ 2018 ተመርዒና። በጋጣሚ እኳ ክሳብ ሕጂ ውላድ ኣየምጻናን ዘለና፣ ብሕጂ ከኣ ተስፋ ንገብር እግዚኣብሄር ክህበና ሰብ ብምሉእ ተስፋ ኢና። እዚ ኣጋጢሙኒ ዘሎ ናይ ምርኣይ ጸገም ሕጂ እዩ ሃንደበት ክስታይ ክኾነኒ ክኢሉ። ቅድሚ ሕጂ ማህረምቲ ነይሩኒ፣ ዳርጋ ብሓንቲ ዓይነይ ወዲኤዮ ኩሉ ናይ ትምህርቲ ዘመነይ በዛ ሓንቲ ዓይነይ ወዲኤዮ። እንደገና ኣብ ምምህርና ዓለም ከኣ ንኣስታት 22 ዓመት በዛ ሓንቲ ዓይነይ ክሰርሕ ጸኒሐ። ኣጋጣሚ ሕጂ ናይ ሓበላ ስታይ ስለ ዝሸፈና ኣብ ዝሓለፈ ክረምቲ ነዛ ናይ ሓበላ መጥባሕቲ ክገብር ኢለ ሕክምና ምስ ከድኩ፣ ህራም እውን ኣላታ ኢሎምኒ። ኣጋጣሚ እታ ሓበላ ምስ ኣለናያ ከኣ እታ ህራም ዝነበረት ናይ ቅድሚ ሕጂ በሰላ ነታ ረቲና ወይ ከኣ ነዛ መርዓት ዓይኒ ክሽፍና ስለ ዝጀመረት፣ ኣብዚ ዓድና ከኣ ንዕኡ መሳርሒ መሕከኺ ስለ ዘየሎ ኢሎምኒ እምበር ኣዝዮም ብሉጻት ሓካይም እዮም ዘለዉ፣ ብጣዕሚ ከኣ ተመስግኖም። በጋጣሚ ግን እዚኣ መሳርሒ ስለ ዘይብልና እዚኣ ሕጂ ኣብዚ ዓዲ ክኸውን ኣይክእልን እዩ ኣብ ደገ ኢሎምኒ። ኣብ ደገ ከኣ ምስዚ ዓቕምና ንሪኦ ዘለና ከኣ ድሩት ስለ ዝኾነ ሕጂ ብዝተኻእለ መጠን ንዕኡ ንምፍዋስ ብዝተኻእለ መጠን ሕጂ ናብ ሓግዙኒ ናብ ምባል ደረጃ በጺሐ። ምኽንያቱ እቲ መነባብሮናስ ካብ ኢድና ናብ ኣፍና ዝኾነ መነባብሮ ስለ ዝኾነ ንሕክምና ወጻኢታት ክትሽፍነሉ ትኽእል ከኣ ብዙሕ ዓቕሚ ስለ ዘየሎ፣ ሕጂ ነዚ ሓገዝ ንምሕታት እየ ሕጂ ተበጊሰ ዘለኹ ማለት እዩ። ሰላም ሰላም ክቡራት ኣሕዋት፣ ከመይ ትኾኑ? ኣብ መላእ ዓለም ትርከቡ ኤርትራውያን፣ ርሑስ ሓድሽ ዓመት እንዳተመነኹ፣ መባልዕትና እዋን መባልዕትና ዓመት ይግበረልና። በዚ ኣጋጣሚ እዚ ሓውና መምህር በረኸት ቀሺ ሃይለ ኣብ ከቢድ ናይ ዓይኒ ስንክልና ዘምርሕ ኩነታት ስለ ዘሎ፣ ኢደ ኢድካ ኢልና ንተሓጋገዝ ከምቲ ልምድና። ኣጋጣሚ ኮይኑ ኣብ ሓዳር ነዊሕ ዓመት እዩ ገይሩ፣ ውላዱ እንዳተጸበና፣ እታ መራሒት ኩልና ዝኾነት ዓይንና ስኢንና ክንነብር ከቢድ እዩ። ስለዚ ኣብ ከምዚ ሽግር ይርከብ ስለ ዘሎ፣ ኢደ ኢድካ ኢልና ንተሓጋገዝ። የቐንየለይ። እወ፣ ሕጂ እዛ ድሕሪ እዛ ናይ መጥባሕቲ ዓይኒ ምስ ገበርኩ፣ እታ ረቲና ከኣ እንዳተሸፈነት ስለ ዝኸደት፣ ዋላ ሓንቲ ሕጂ ጽሑፍ ክርእየሉ ዘይክእል ስለ ዝኾንኩ፣ ኣብ ስራሕ ዓለም ዋላ ሓንቲ ከበርክት ኣይክእልን እየ ኣብዚ ሰዓት እዚ ሕጂ። ምኽንያቱ ብዘይ ዓይኒ ዝኾነ ነገር ክትገብሮ ኣዝዩ ኣሸጋሪ እዩ። እንደገና ምስዚ ዘሎ ኩነታት ከኣ ርእየ ሕጂ ኣብዚ ሕጂ ሰዓት ካብ ስራሕ ጠጠው ኢለ እየ ዘለኹ ማለት እዩ። ሰላም ሰላም፣ ኣብ ሙሉእ ዓለም ትርከቡ ክቡራት ኤርትራውያን፣ ርሑስ ሓድሽ ዓመት ከምኡውን ርሑስ ልደት ይብለኩም። ሕጂ መጺአኩም ዘለኹ ናይ ሓውና በረኸት ቀሺ ሃይለ፣ ናይ መምህር በረኸት ቀሺ ሃይለ፣ ነዊሕ ዓመት ኣብ ቤት ትምህርቲ ቃሃዝ ዝመሃረ፣ ሃንደበታዊ ናይ ዓይኒ ምዕዋር ጸገም ስለ ዘጋጠሞ፣ ኣብ ሙሉእ ዓለም ትርከቡ ኤርትራውያን ከምቲ ልሙድ ሓገዝኩም ከይፍለዮ ኣብ ጎኑ ክትኮኑ፣ ብዙሓት ዘፍረየ መምህር እዩ። ኩላትና እውን ተምሃሮ ቀይሕ ባሕሪ ብኡ ዝሓለፍና ኢና። ብዙሕ ቦታታት ዝመሃረ መምህር እዩ። ብርሃን ዓይኒ ክትስእን ኣብ ዓለም ዝኸበደ እዩ። ለበዋ ዘድልየኩም ኣይኮነን። ብዓብዩ እውን ብውላድ ክሳቐ ጸኒሑ እዩ መምህር። ናይ ዘይምውላድ ጸገም ኣጓኒፎ ናብ ናቱ ሕክምና ኣብ ዝጸናሐሉ እዋን ሃንደበት ናይ ዓይኒ ዕውራን ስለ ዘጋጠሞ፣ ክቡራት ኣሕዋት፣ ኣብ መላእ ዓለም ትርከቡ ኤርትራውያን፣ ኢደ ኢድካ ኢልና ንመምህር፣ መምህር ኩልና ከነሕውዮ፣ ክንማወተሉ፣ ክንጓየ ከምቲ ልሙድ ወፈያኹም ኣይፈለየና። የቐንየለይ። ርሑስ ሓድሽ ዓመት ደጊመ። የቐንየለይ። እወ፣ ሕጂ ኣብዚ ሓጺር ግዜ ስለ ዝኾነ፣ ዳርጋ ሕጂ ዳርጋ ናይ ወርሒ እያ። ኣብዚ ወርሒ እዚኣ እታ ሽግር ትመጽእ ዘላ። ኣብዚ ወርሒ እዚኣ እውን ምስቲ ርእሱ ናይቲ ሕክምና መጥባሕቲ ዝገበርክዎ እውን ዕረፍቲ ስለ ዝጸንሐ፣ ኣትሊስት ኣብቲ ስራሕ ስለ ዘለኹ፣ እተን ደሞዘይ ስጋዕ ሕጂ ጸኒሐን ማለት እዩ። ሕጂ ካብ ሕጂ ንደሓር ዘሎ እዩ እቲ ጸገም። ካብ ሕጂ ንደሓር ዘሎ ግን እንድሕር ደኣ ከይሰራሕካ ክትብል ኮንካ፣ ብዘይ ደሞዝ ከኣ ናብራ እውን ክንበር ስለ ዘይክእል፣ ብዝተኻእለ መጠን በዚ ሓካይም ሓቢሮምኒ ዘለዉ እውን ኣብ ሓጺር ግዜ ተሓኪሙ ናብ ንቡር ክምለስ ምዃኑ ምሉእ ተስፋ ስለ ዝሃቡኒ፣ ብዝተኻእለ መጠን ሕጂ ኣብ ሓጺር ግዜ ዓይነይ ተሓኪመስ ናብ ንቡር ስርሐይ ንኽምለስ ደኣ እምበር፣ ብዘይ ስራሕ ኣብዚ ንሪኦ ዘለናሲ ዋላ ሓንቲ ክትግበር ኣይከኣልን እዩ ማለት እዩ። ህይወት ክትመርሕስ ኣይትኽእልን ኢኻ፣ ጸላም እያ ማለት እዩ። ሽመይ መምህር ታቦቱ ብርሃነ እዩ ዝበሃል። ኣብ ቤት ትምህርቲ ቀይሕ ባሕሪ ከም ምክትል ዳይሬክተር ኮይነ ይሰርሕ ኣለኹ። መምህር በረኸት ሓደ ካብቶም ኣዝዩ ጻዕረኛ ግዱስ መምህር እዩ ነይሩ። ኣብዚ ንብዙሕ ዓመታት ብሓንሳብ ሰሪሕና ኢና። ከም መምህር ኮይነ ከለኹ ከማነይ ኣብ ክላስ ብሓንሳብ ኢና ንኣቱ ነይርና ማለት እዩ። ናይ ብሓቂ ክገልጾ ከለኹ፣ እሶም ዘፍረዮም ተምሃሮ ኣዝዮም ብዙሓት እዮም። ናቱ ተገዳስነት እንታይ እሞ ዘይለ ክገልጾስ ኣይክእልን እየ። ናይ ብሓቂ እየ ክብለኩም ማለት እዩ። ምኽንያቱ ናቱ ኣበርክቶ ኣዝዩ ልዑል እዩ ነይሩ። ኣብዚ ዝሃነጾም ተምሃሮ ኣብ ሳዋ ከይዶም ከይተረፈ፣ ኣዝዩ ብሉጽ መምህር ምዃኑ ደብዳቤታት ይጽሕፉልና እዮም ኩሉ ግዜ ማለት እዩ። እቶም ድሕሬና ዘለዉ ተምሃሮ ንሱ ክምህሮም፣ ማዕረ ክንደይ እቲ ትገብሮ ዝነበረ ሓገዛት ከም ዝጠቐሞምሲ ብዙሕ ብጽቡቕ እዮም ዝገልጽዎ ነይሮም። እወ ንሕና ብሓቂ ዋላ ኣነ እውን ንባዕለይሲ ኣብዚ ፔዳጎጂ ሄድ ኮይነ ምስ መጻኹስ መምህር በረኸት እዚ ጸገም ምስ ኣጋጠሞ ብጣዕሚ እየ ሰንቢደ። ምኽንያቱ ብዙሕ ኣጓፊ ነቶም ተምሃሮ ማለት እዩ። 11 ክፍሊ ተምሃሮ ብዙሕ ትጽቢት እዩ ነይርዎም ካብኡ ማለት እዩ። ኣነ ሕጂ ክምድቦም ከለኹ ነቶም መምሃራንሲ ናይ መምህር በረኸት ደይ ምህላው ብዙሕ ኣጋፊ ፈጢርልና ሪሊ ክገልጾ ከለኹ ማለት እዩ። ከምዚ ኦፕሬሽን ክገብር እየ ፍቓድ ዋላ ምስ በለናስ ምሻሎ ብዙሕ ስለ ንጽበዮ ንዕኡስ ዋ ንኽንደይ ከምዚ ቀልጢፉ ድመጻና እዩ መሲልና ነይሩ። ንኽንደይ ዋ ኦፕሬሽን ተገይርካ ዳሞ ናይ ዓይንስ ደሓን ይቐሊል እዩ ዝኸውን፣ ቀልጢፎም እዮም ዝመጹ፣ ወርሒ ገለ ወርሒ ኢና ተጸቢና። ብድሕሪኡ ግን ኣብዚ ክኸውን ኣይክእልን እዩ። እታ ንእሸይ ጩራ ተሪፋትካ ዘላ እውን ንደገ ምስ ተባህለስ ብጣዕሚ ሰንቢድና ማለት እዩ። በቲ ሓደ እቲ ናቱ ህይወት እዋ፣ ምኽንያቱ እታ ተንቀሳቕሶ ዝነበረት ንእሸይ ከማን ሉዝ ከይገብራ ፈሪሕና ማለት እዩ። በቲ ሓደ ከዓ ብዓብኡ ከዓ እቲ ኤክስፔክቴሽን ናይ ተምሃሮ ዝነበረ ኣብ ልዕሊኡ ከዓ ብዙሕ ጎዲልና ማለት እዩ። ስለዚ ሆፕፉሊ እሱ ተሓኪሙ ዝምለሰሉ፣ ዋላ ስቲል ስጋብ ሕጂ እዮም ተምሃሮ መዓስ እዩ ዝመፃና ደኣ እዮም ዝብሉ ማለት እዩ። ሕጂ ደኣ ምፅእ ኸውን እዩ ክውድእ ኢና ክንብል ፀኒሕና እሞ ንቐፃሊ ሲ እሱ ተሓኪሙ ርእዩ ንኽመፃና ንህይወቱ ሙሉእ ተስፋ ንገብር ማለት እዩ። ሕጂ እዛ ሓንቲ ዓይነይ ዳርጋ የብላን፣ ጮራ እውን የብላን። እዛ ሕጂ ንሕክምና ንክትከይድ ኢሎም ሓካይም ሓቢሮምኒ ዘለዉ ተርእየኒ ሓደ ሓደ እዋን ንፁር ዝኾነ ተርእየኒ፣ መሊሳ ከዓ ሓደ ሓደ እዋን ከዓ ትሽፈን እታ መርዓት ዓይኒ ማለት እዩ። ሕጂ ተወሰነ ሜትሮታት ከም ድሌተይ ይርእየሉ ሓደ ሓደ እዋን እሞ ግን እቲ ዝበዝሐ እዋን እንታይ እዩ ዝኸውን ዘሎ ሕጂ እታ በሰላ ነታ መርዓት ዓይኒ ስለ ትሽፍና ዘላ ካብ ምርኣይ ዓዲ የውዕለኒ ማለት እዩ። ሕጂ ዝኾነ መንገዲ ተኣማሚን ኣነ ክኸይድ ኣይክእልን እየ። ምክንያቱ ካብ ዝረኣየካስ ዘይረኣየካ ዝበዝሕ ስለ ዝኾነ ናይ ግድን ከዓ እዚኣ ሕጂ ክትሕከም ስለ ዘለዋ እያ። ከም ዝበልካዮ ግን ኣብ ደገ ከድካ ንክትሕከም ከዓ ምስዚ ዘሎ ኩነታት ከዓ ምስዚ ዘሎ ዓቕምና ከዓ ኣዝዩ ኣሸጋሪ እዩ ማለት እዩ። ሕጂ ናይ ግድን ነዚ ሕጂ ናብ ሓግዙኒ ምባል ደረጃ እየ ክወድቕ። ምክንያቱ መጀመርያ ሰንቢደ እየ ደገ ከድካ ክትሕከም ምስ በለኒ እቲ ሓኪም ናይ ብሓቂ እየ ሰንቢደ። በየናይ ዓቕሚ እየ ኣብ ደገ ክሕከም ምስ በልክዎ፣ ድሓር ግን ኣብኡ ዝነበሩ ሰባት ዋ እንታይ ገደሰካ፣ ህዝብናስ ተሓጋጋዚ እንድዩ ተደናጋፂ እንድዩ፣ ንስኻ ትፍትን እሞ ዓቕምኻ ሽዑ ዘውዓለካ ከዓ ትውዕል እምበር ኮለ ግናስ ሕልናኻ ኣይትዕፀዎ ኢሎም እዮም ሽዑ ኣብቲ ሕክምና ኣተባቢዖምኒ ማለት እዩ። ሕጂ ብኸምኡ ምክንያት ከዓ ናብ ህዝቢ፣ ህዝብና ተደናጋፃይ እዩ። ካብዚ ቅድሚ ሕጂ እውን ንሪኦ ኣብ ኩሉ ተሓጋጊዙ ንኩሉ ሕብረተሰብናስ ኣብ ምሕጋዝ ንክንደይ ሕሙማት እውን ኣብ ምፍዋስ ዓብዪ ኣበርክቶ ዝገበረ ስለ ዝኾነ ብኸምኡ እየ ሕጂ ናብ ሓግዙኒ ናብ ምባል ደረጃ ወሪደ ማለት እዩ። ሰላም ዝኸበርካ ህዝቢ ኤርትራ፣ መምህር በረኸት ሃይለ ጸልማት ዘይጋርዶም ዝነበሩ ብዙሓት መንእሰያት ዘፍረዩ፣ ሕጂ ግና ብብርሃኑ ጸልሚትዎም ስለ ዘሎ፣ ሕክምና ድማ ንዝለዓለ ሕክምና ስለ ዝተፈቐደሎም ሓገዝኩም ኣይፈለዮም። ክንደይ መንእሰያት ኣፍርዮም ንሃገር ዘብቅዑን ዝተፈላለየ ሞያ ሒዞም ንሃገር ዘገልግሉ ዘለዉ መንእሰያትን ዘፍረዮም እሞ ብቐትሩ ጸልሚትዎም ስለ ዘሎ ሕጂ ሓገዝኩም ኣይፈለዮም። ህዝቢ ኤርትራ ከም ቀደምካ ወሃቢ ኢኻ እሞ ለጋስ ኢኻ። ሕጂ እውን መምህር በረኸት ኢድካ ዘርግሓሎም። የቐንየለይ። እዋ እንታይ እዩ፣ መምህር ከም ዓይኒ ሓቂ መምህር ማለት ሲ ብርሃን ማለት እዩ። ምክንያቱ ከምዚ ኩሉ ሳዕ ኣብ ምስላ ንሰምዖ መምህር ሲ ሽምዓ እዩ፣ ንባዕሉ እንዳመኸኸ እዩ ንካልኦት ሕብረተሰብ ብርሃን ዝህብ እሞ መምህር ከዓ ብዘይ ብርሃን ከዓ ዋላ ሓንቲ ክገብር ኣይክእልን እዩ። ዋላ እውን ሓደ ምሁር እንታይ ይብል ነይሩ ቅድሚ ሕጂ፣ ሓደ መምህር እንተ ደኣ ተጋግዩ ወለዶ ሙሉእ እዩ ዘዕኑ። ምናልባት ሓደ ሓኪም እንተተጋገየ ውሑዳት ሰባት እዮም ዝሞትዎ። ሓደ ኢንጂነር እውን እንተተጋገየ ውሑዳት ህንፃ፣ ሓደ ክልተ ህንፃ እዮም ክፈርስዎ ዝኽእሉ። ሓደ መምህር እንድሕር ደኣ ተጋግዩ ወይ ከዓ ሓደ መምህር ደኣ ብግቡእ እንድሕር ደኣ ዘየበርኪቱ ወለዶ ሙሉእ እዩ ዝዓኑ ዝብል ነይሩ እሞ ብፍላይ ናይ ዓይኒ ኩሉ ፀገም እንዲ ብዓብዩ፣ ብፍላይ ከዓ መምህርና እንተሪኢኻዮ ከዓ ክንደይ ዘፍሪ ዝነበረ እንድሕር ጠጠው ኢሉሲ ብጣዕሚ እዩ ከቢድ ዝስምዓኒ ኣነ ከምዚ ስታይ ማለት እዩ። ክቡራት ኤርትራውያን፣ ኩሉ ግዜ ከምቲ ወትሩ ንጽጉማትን ንኣዝዮም ዝተሸገሩ የእዳውኩምን ዓቕምኹምን ክእለትኩምን ካብ ምልጋስ ድሕር ዘይትብሉ፣ ሕጂ ኸኣ ካልእ ጸጋ ሒዙልና ክመጽእ ናብዛ ዓለም እንዳተጸበናዮ ነዊሕ ግዜ ወሲዱ። ንሱ ከይኣኽሎ ግን ናይ ኣምላኽ ነገር ኮይኑ ክልተ ዒንቱ ዓዊሩ ይርከብ። ስለዚ ነዚ ብርሃን ርሒቓቶ ዘላ ሓውና ክንደይ ተምሃሮ ዘፍረየ ኣብ ምፍራይ እናሃለወ ዘጋጠሞ ሽግር ኣዝዩ ከቢድ እዩ እሞ። ኦይ፣ ኣዝዩ፣ ኣዝዩ፣ ኣዝዩ ብጣዕሚ ከቢድ እዩ። ካብ ዝገርመካስ፣ ዓይንኻ እንዳረኣኻ ክትከይድ ጸኒሕካ ሕጂ ክትብል ከለኻ፣ በቃ ሰማይስ በቃ ምድሪስ እንታይ ትውሕጠካ ዘላ ኮይኑ እዩ ዝስምዓካ። ዋላ ሓንቲ ንክትንቀሳቐስ ናብ ዝኾነ ንክተብልሲ ኣዝዩ ከቢድ ናይ ብሓቂ። ክሳዕ ክንደይ ናይ ዓይኒ ጸገምሲ ካብ ዝኾነ ናይ ካልእ ኣካላት ስንክልናሲ ናይ ዓይኒ ዝኸበደ ኮይኑ እዩ ዝስምዓካ። ምእንቲ ርእሱ ተምሃሮኻ ሕጂ ኣብ ገለ ጉዳያት ሕጂ ክኸይድ ክርእዮ ተመሪሐ ክመጽእ ከለኹ፣ በጋጣሚ ተምሃሮ እውን በዓል ቤት ትምህርቲ ደንደን ቀይሕ ባሕሪ ዝመሃርክዎም ይጸንሑኻ እዮም። ኣብ ኩሉ ተምሃራይሲ ዳርጋ ደሞዝና ኢኻ ክትብሎ ትኽእል። ሕጂ ንዕኡ ምስ ረኣዩ ንሳቶም ከኣ ይስንብዱ። ሕጂ ክትርኢ ከለኻ እቲ ፍልልይ ዘለዎሲ ኣዝዩ ሰማይን ምድርን እምበር ብጣዕሚ። ምኽንያቱ ሕጅስ ክትንቀሳቐስ፣ መሬት እግርኻ መሊእካ ክትረግጻ ኣይትኽእልን ኢኻ። ኣዝያ ከባድ እያ። ብጣዕሚ ብጣዕሚ ከቢድ እዩ። እንድዒ ናይ ካልእ ስንክልና ዝሓይሽ ኮይኑ እዩ ዝስምዓኒ ካብ ናይ ዓይኒ ሲ። ኩሉ ነናቱ ጸገም ህልዎ እዩ እሞ ኣይ ከም ዓይንን ግን። ኣብዚ ክሕከም ስለ ዘይክእል፣ ኣብ ደገ ከይዱ ክሕከም ቦርድ ስለ ዝተባህለ፣ በጃኻትኩም፣ ኩልኻትኩም ገበርቲ ሰናይ፣ ነዛ ሓውና ኣብ ደገ ከይዱ ነዘን ስኢንወን ዘሎ የዒንቱ ብርሃን ክርኢ፣ ከምኡ እውን ነቲ ናይ ውላድ ጸገሙ ኣብኡ ኣምላኽ ክሕግዞ ኢድኩም ክትዝርግሕሉ በዚ ኣጋጣሚ እልምነኩም፣ እሓተኩም። ንሰናይ ተበግሶኹምን ንሰናይ ሓሳባትኩምን ኩሉ ግዜ ፈጣሪ ኣብ ጎንኹም ይኹን። የቐንየለይ። ሰላም ሰላም ደቂ ኤረይ፣ ኩላትኩም ኣብ ዘለኹሞ ሰላምታ ይብጻሕኩም። ሕጂ ኣብዚ መጽየ ዘለኹ ሓገዝ ናይ መምህር በረኸት ቀሺ ሃይለ ክብል ኢለ እየ መጽየ ዘለኹ። በዚ ኣጋጢምዎ ዘሎ ናይ ዓይኒ ዑረት ምስኡ ኸኣ ናይ ፋይናንሻል ጸገም ኣጋጢምዎ ስለ ዘሎ ኩልኹም ኣብ ዘለኹሞ ኢደ ኢድካ ንብል ከም ቀደምና። የቐንየለይ። ሕራይ መቸም ክቡራት ተኸታተልቲ መደብና፣ እዚ ክሰምዕዎ ዝጸናሕኩም ዕላልና መቸም ናይ ብሓቂ ክብደቱ ማዕረ ክንደይ ምዃኑ ተኸታቲልኩምዎ ክትኮኑ ተስፋ ይገብር። ምኽንያቱ ትማሊ እንታይ ኔርካ፣ ሎሚ ኸ እንታይ ኣለኻ፣ ናይ ብሓቂ እዩ ዝስማዓካ። መምህር ብርክት ዝበሉ ተምሃሮ እናምሃረ እዩ መጺኡ። ብዙሓት ተምሃሮ እዮም ከኣ ንመምህር ዝጽበይዎ ዘለዉ። ሕጂ መምህር ናብቲ ንቡር ናይ ትማሊ ዝነበረሉ ጉዕዞ ንክምለስ ኩላህና በብዓቕምና ክንሕግዞ ከኣ በዚ ኣጋጣሚ እላቦ። ምኽንያቱ እዘን ተሸፊነን ዘለዋ የዒንቲ ኣብ ሕክምና ከይዱ ክፍወሳ ከም ዝኽእላ መርመራ እውን ናይ ሓኪም የረጋግጽ ስለ ዘሎ፣ በጃኻትኩም ኩላኻትኩም በብትኽእልዎ ክትሕግዝዎ ከኣ በዚ ኣጋጣሚ ንላቦ። ኩልኹም ኣኣብ ዘለኹሞ ጸጽቡቕ ክትህሉ ከኣ ሰናይ ትምኒተይ። ኣጆኹም ሓግዙና፣ ኣብ ጎንና ኩኑ።